ክቡራት ተኸታተልተይ፣ እንኳዕ ብደሓን መጻኹም። ሎመዓልቲ ሒዘልኩም መጽየ ዘለኹ እዞም ናይ ካናዳ ፕሮሰስ ዘለኩም ግሩፕ 5 ናይ ቸርች ከምኡ እውን ናይ መርዓ ኣፕሊኬሽን ኣፕላይ ዝገበርኩም ናብ ካናዳ፣ ሕጂ እቲ ፕሮሰስኩም ኣበይ ደረጃ በጺሑ ኣሎ ክትርእዩ ዝደለኹም። ቅድሚ ወርሒ ይኸውን ብኮምፒተር ከመይ ኢልካ ይረአ ሰሪሐ ነይረ እታ ቪድዮ። እንተኾነ መብዛሕትኹም ቴሌፎን ኢና ንጥቀም፣ ንምንታይ ብቴሌፎን ዘይተርእየና? ብቴሌፎን ይቐልል። ስለዚ ብቴሌፎን ይከኣል እንተኾይኑስ ብቴሌፎን ኣርእየና እሞ ብቴሌፎን ቸክ ክንገብር። ብጣዕሚ ኣገዳሲ ወይ ብጣዕሚ ኣነ ዝቕበሎ ርእይቶ እዩ። ምኽንያቱ መብዛሕትኡ ሰብ ካብ ኮምፒተር ክጥቀም ብቴሌፎን ክጥቀም እዩ ዝመርጽ። ስለዚ በዛ ናተይ ቴሌፎን ልክዕ ከመይ ኢልካ ናብቲ ቪድዮ ትኣቱ፣ ከመይ ኢልካ ናብቲ ካናዳ ዌብሳይት ኣቲኻ እቲ ዘድልየካ ኢንፎርሜሽን ቸክ ትገብር ኢና ክንርኢ። ሕራይ፣ ሕጂ እዚኣ ቴሌፎን እያ። ልክዕ ከምዛ ናተይ ቴሌፎን ዝኾነ ኣንድሮይድ ትኹን ዋላ ኣይፎን ትኹን መጀመርታ ኣብ ኢድኩም ሬዲ ግበሩ። ልክዕ ከምዛ ጎኒ ጎኒ ትሪእዋ ዘለኹም ምሳይ ፎሎ ግበሩ። ቀስ ኢለ እየ ክጽሕፎ መታን ርዱእ ክኸውን፣ ንጹር ክኸውን፣ ገለገለ ካብቲ ዘድልየኩም ነዚ ፎርም ናትኩም ወይ ፕሮሰስኩም ኣበይ ደረጃ በጺሑ ኣሎ መርኣይ፣ እታ ፋይል ናምበር ከተድልየኩም እያ፣ ወይ ድማ ኣፕላይ ምስ ገበርኩም ናይ ካናዳ ፕሮሰስ ዝመጸኩም ብኢሜይል መልሲ ኣሎ። ካብ IRCC ማለት እዩ ዝመጸኩም። ፋይል ናምበርካ ክንድዚ እዩ፣ ሙሉእ ሽምካ፣ ዕድመ ወይ ዝተወለድካሉ ማለት እዩ። ከምኡ ኢሜይል መጸካ እዩ። እዚ እቲ ዘድልየና ሓበሬታ ናትና ወረቐት ኣብ ምንታይ ደረጃ በጺሑ ኣሎ ተርኢ ማለት እዩ። ዝበዝሕ ግዜ UCI ትብል ኣላ። UCI ማለት ከዓ ዩኒክ ክላየንት ኣይደንቲፊኬሽን ማለት እዩ። ንዓኻ ኢላ ትወሃብ ፋይል ናምበር ምስ ሓዝካ ንዓኻ ጥራይ ኢላ ትወሃብ ናምበር ኣላ። ንሳ እውን ከተድልየኩም እያ። ሕጂ መብዛሕትኹም ኦልሬዲ ነዚኣ ቪድዮ ትከታተሉ ዘለኹም ፕሮሰስ ጀሚርኩም ፋይል ናምበር ዝሓዝኩም ኢኹም። ኣነ ከምኡ ኢለ እየ ዝጽበ ዘለኹ። ነቶም ፋይል ናምበር ዝሓዝኩም እያ። ፋይል ናምበር ከይሓዝካ ወረቐትካ ኣብቲ ሲስተም እውን የለን ማለት እዩ። ፋይል ናምበር ምስ ሓዝካ እዩ ወረቐትካ ከም ዘሎ ዝጅምር። ስለዚ ነዛ ቪድዮ ትከታተሉ ዘለኹም ብውሕዱ ፋይል ናምበር ሒዝኩም ከም ዘለኹም ጥራይ ኢኹም ክትፍትሹ ትኽእሉ ማለት እዩ። ስለዚ ፋይል ናምበር ድሓዝኩም እዚኣ ክትጥቀሙላ ኣይትኽእሉን ኢኹም፣ ክትፍትሹ ኣይትኽእሉን ኢኹም። ስለዚ መጀመርታ እዞም ፋይል ናምበር ድሓዝኩም ክትኮኑ ኣለኩም። ሕራይ፣ ንቐጽል። እቲ ብራውዘር ትጥቀሙሉ ብራውዘር እንታይ ክኾን ኣለዎ? ወይ ጉግል ክኾን ኣለዎ፣ ኖርማል ጉግል ማለት እዩ። እዚ ንሪኦ ዘለና ጉግል ማለት እዩ። ወይ ድማ ክሮም። ኣነ ሕጂ ኣብ ቴሌፎነይ ክሮም ኣለኒ፣ ክሮም እየ ዝጥቀም። ዝኾነ ይሃልኹም፣ ዋላ ሞዚላ ይኹን፣ ጃስት ብራውዘር እዩ። ሕጂ ኣነ ክሮም ክኣቱ እየ። ክሮም ምስ ኣተኹም፣ ክሮም ምስ ከፈትኩሞ ኣብዚ URL፣ search or type URL ዝብል ኣሎ። ኣብኣ ኣቲኹም canada.ca፣ canada.ca ልክዕ ከምዛ ዝገብራ ዘለኹ ጽሒፍኩም ጎ በልዋ። ናብ ሓድሽ ገጽ ከተምጽኣኩም እያ። ኣብዚ ሓድሽ ገጽካ ጋቨርንመንት ኦፍ ካናዳ ዝብል ኣሎ። እዚኣ እያ እታ ሓንቲ ኦፊሻል ዌብሳይት ናቶም። እዚኣ እያ እታ ሓንቲ ዝኾነ ዶኩመንት ቸክ ክትገብሩ ትኽእሉ፣ ክትፍትሹ ትኽእሉ ዌብሳይት። ካልእ ማልእ ብዙሕ ኣሎ ኦንላይን ዝተሰርሕዎ ካልእ ማልእ ደይ ናይ መንግስታዊ ወይ ኦፊሻል ዘይኮነ። canada.ca ግን እታ ኦፊሻል ዌብሳይት እያ። ኣብኣ ምስ ኣተኹም እንግሊሽ ወይ ፍራንስ ክብለኩም እዩ። ነዛ ቪድዮ ትሪኡ ዘለኹም ትግርኛ ተዛረብቲ ከም ምዃንኩም እየ ዝኣምን። ስለዚ እንግሊሽ ኢኹም ክትዛረቡ ኢለ ክጽበ ከኣ። ፍረንች ትኽእሉ ተኾንኩም ከኣ ጽቡቕ፣ ፍረንች ጽቐጡ። እንተኾነ ግን መብዛሕትኹም ኣብዚ ምሳይ ዘለኹም ኣነ እንግሊሽ ጥራይ ስለ ዝዛረብ እንግሊሽ ኢለ እየ ክጸቅጥ። እንግሊሽ ምስ ጸቐጥኩም ሽዑ ናብ ሓድሽ ገጽ ከተምጽኣኩም እያ። ኣብዚ ሓድሽ ገጽ ሜኑ ይብል ኣሎ። ትሪእዎ ኣለኹም። ነታ ሜኑ ንታሕቲ ኣሮው ኣላ፣ ኣብታ ሜኑ ትሪእዋ ኣለኹም፣ ንታሕቲ ኣሮው ኣላ ከምዚ ትብል። ልክዕ እታ ሜኑ ጎና ሳይን ኢን ኣላ። ሕጂ ሳይን ኢን ኣይኮንና ክንገብር። ልክዕ እታ ጎኒ እታ ሜኑ ንታሕቲ ትብል ኣሮው ኣላ፣ ከምዚ ዝበለት ንታሕቲ ኣላ። ንዓ ጽቕጥ ኣብልዋ። ነታ ሜኑ ምስ ጸቐጥኩማ፣ ጆብስ ኣንድ ወርክፕሌስ፣ ትሕቲኣ ኸኣ ኢሚግሬሽን ኣንድ ሲቲዘንሺፕ ትብል ኣላ። ሃይፐርሊንክ እዩ፣ ዝተፈላለየ ዓይነት ክጽቀጥ ዝኽእል እዩ። ኣብዚኣ ኢሚግሬሽን ኣንድ ሲቲዘንሺፕ፣ እታ ካልኣይቲ፣ እታ ትሕታ ጆብስ ኣንድ ወርክ ፕሌስ ትብል ዘላ ኢሚግሬሽን ኣንድ ሲቲዘንሺፕ ንዓ ፅቆጥዋ። ኢሚግሬሽን ኣንድ ሲቲዘንሺፕ ምፅቆጥኩም እንደገና ካልእ ፃዕዳ ክመፀኩም እዩ ትሪእዎ ዘለኹም። ኢሚግሬሽን ሆም ይብላ ኣሎ። ትሕቲኡ ማይ ኣፕሊኬሽን፣ ትሕቲኡ ቪዚት፣ ኢሚግሬት፣ ወርክ፣ ስታዲ፣ ሲቲዘንሺፕ፣ ኒው ኢሚግራንት፣ ካናዲያን ሬፊጂ ኣንድ ኣሳይለም። ንሕና ኣብዚኣ እንታይ ኢና ክንብል? ማይ ኣፕሊኬሽን ኢና ክንብል። ማይ ኣፕሊኬሽን ምፅቆጥኩም ኣብ ትሕቲ ማይ ኣፕሊኬሽን what you need to apply, manage your application including your IRCC account, application status, forms, guide, offices, fees, medical exam, police check። ኣብዚ ኣፕሊኬሽን ዘሎ ክትረኽብዎ ትኽእሉ ነገራት ማለት እዩ። ከም በዓል ፎርም፣ ናይ ካናዳ ፎርም እንተኮይኑ፣ ናይ ፖሊስ ቸክ እንተ ደኣ ኮይኑ፣ ጋይድ ከመይ ኢልካ እቲ ፕሮሰስ ቸክ ትገብሮ፣ ኩሉ እቲ ሕግታትን ቀጥዕታትን ኣብዚ ኣሎ። ንሕና ግን ትኽልና ኢና ንታሕቲ ክንወርድ ኢና። ንታሕቲ ከምዚ ጌርኩም ብኢድኩም ስዋይፕ ግበሩ። ሽዑ እንታይ ይብል ክትሪኢኹም ኣብኡ how to check your application status, how to check your application status። እዚኣ ትሪእዋ ኣለኹም ብሰማያዊ ብርህ ኢላ ዘላ። Get online updates for your application using basic personal details። ናትኩም ሓበሬታ ተጠቒምኩም ወረቐትኩም ኣበየናይ ደረጃ በፂሑ ከም ዘሎ ክትፍትሹ ትኽእሉ ኢኹም እያ ትብል ዘላ። ንዓ ኣፅቆጥዋ። ንዓ ምፅቆጥኩማ how to check your application status. Select your application type to find out how to get your application status. እታ ኣፕሊኬሽን ምስ ኣበየናይ ደረጃ በፂሑ ኣሎ ክትሪኡ እንተ ደኣ ደሊኹም እታ ትደልይዋ ፅቆጡ። ሕጂ ኣብዚኣ what did you apply for? Make your selection ትብል ዘላ። እንታይ ኢኹም ኣፕላይ ጌርኩም? ከም ትሪእዎ ሕጂ ናይ ካናዳ ሲቲዘንሺፕ ኣሎ፣ ፓስፖርት ኣሎ፣ ቪዚተር ቪዛ ኣሎ፣ ፐርማነንት ሬዚደንት PR፣ ፋሚሊ ስፖንሰርሺፕ፣ ወርክ ፐርሚት፣ ስታዲ ፐርሚት፣ ሬፊጂ፣ ኤሌክትሮኒክ ትራቨል፣ ኢሚግሬሽን ቬሪፊኬሽን። እዚ ኩሉ ኣፕሊኬሽናት እዩ። ንካናዳ ክትመፅእ ሲ ሰባት ኣፕላይ ዝገብርዎ ሲስተም እዩ። ንሕና ግን ኣብዛ ሰዓት እዚኣ ሬፊጂዝ ኢና ክንብል። ናይ ሬፊጂ ስፖንሰርሺፕ እዩ፣ ናይ ዕቑባ ሓተቲ ስፖንሰርሺፕ እዩ። ስለዚ ኣብታ ሬፊጂ ዝፅቆጡ። ሬፊጂ ምስ ፀቆጥኩም ኮንቲኒው በልዋ፣ ንቐፅል ማለት እዩ። ንቐፅል። ንዓ ምስ ፀቆጥኩም ብትሕቲኡ ድሮፕ ዳውን ክመፀኩም እዩ። ሓድሽ ሓበሬታ ንታሕቲ ኺዱ፣ ንታሕቲ ኺዱ፣ ንታሕቲ ኺዱ፣ ንታሕቲ ኺዱ። ኣብዚኣ ሽዑ እንታይ ትብላ ኣላ? ብሰማያዊ ተፃሒፋ ዘላ ኣብዛ ማእከል ትሪእዋ ዘለኹም check the client application status tool። እዚኣ ቱል እዚኣ፣ እዚኣ ናትካ ኣፕሊኬሽን ኣበየናይ ደረጃ በፂሑ ኣሎ ተርኢ ቱል እያ ትብል ኣላ። ንዓኣ ፅቕጥ ተብልዋ። ንዓ ምስ ፀቐጥኩማ እንደገና client application status፣ ናይ ሓደ ክላየንት ኣፕሊኬሽን ኣበየናይ በፂሑ ኣሎ ማለት እዩ። ንታሕቲ ኺዱ security, terms and conditions። እዚ ሕጂ ሕግታትን ቀጥዕታትን ናይ ኢሚግሬሽን ኦፊስ ማለት እዩ። ከመይ ኢሉ፣ እንታይ ትፍርም ኣለኻ፣ ኦንላይን ቸክ ክትገብር ከም ዘለኻ፣ እቲ ናትካ ሓበሬታ ብወለንታዊ ትቦም ከም ዘለኻ ንክትፍትሽ ኢልካ ዝብል እዩ። እዚ ሓበሬታ እዚ ከዓ ምስ ዝኾነ ሰብ ስቕልካ ሼር ክትገብሮ ከም ዘይብልካ ዘርኢ እዩ። ኣብዚ ሽዑ ንታሕቲ ምስ ከድኩም ኣንብብዎ፣ ቀጥዕታት እዩ። ቀጥዕታት ምዃኑ እዩ ዘረዳእኩም ዘሎ ብሓፂሩ። ንዓ ሽዑ መሰንበብኩሞ I have read, understood and agree with the above terms and conditions። እዚ ኩሉ ሕግታትን ቀጥዕታትን ኣንቢበዮ እየ። መሰንበብክዎ ከዓ እሰማማዕ እየ ምስዚ ቀጥዕታት ንብል ኣለና። ሽዑ እዛ ክሊክ ንገብራ እዛ ሰማያዊ ቸክ ማርክ I have read and understood ትብል ዘላ ንዓ ፅቕጥ ኣብልዋ። ሽዑ ሓንቲ ሰማያዊ ቲክ ክትመፅእ እያ። ብድሕሪኡ ኮንቲኒው ትብልዋ። ንቐፅል ማለት እዩ። እዚኣ እታ ናይ መጨረሻ ስቴፕ እያ። ኣብዚኣ እያ ከዓ እተን ንዓኹም ዘድልያኹም ሓበሬታ፣ ንዓኹም ስፐሲፊካሊ ኣብ ኢሜይል ተሰደደኩም ሓበሬታ ተእትውሉ ቦታ ማለት እዩ። ቁፅሪ 1 እቲ ፋይል ናምበርካ ማለት እዩ፣ ወይ ኣፕሊኬሽን ናምበር፣ ኬዝ ናምበር፣ ንሱ ኢኻ ዝፅሕፎ። ሕጂ መጀመርታ እንታይ ኢኻ ክትጥቀም? ሕጂ ኣፕሊኬሽን ናምበር ኣለኩም ኩሉ ግዜ። እሳ ኸ እንታይ እያ? እታ G00045፣ G00038፣ G00082፣ ዋትኤቨር ዝኾነ ዓይነት ኣፕሊኬሽን ናምበር፣ እታ ኬዝ ናምበር ዘላትኩም ብኣ ክንጥቀም ኢና። ስለዚ እንታይ ኢኹም ክንጥቀም ምስ በልኩም ኣፕሊኬሽን ናምበር ወይ ኬዝ ናምበር በሉ። ብድሕሪኡ እታ ቁፅሪ ናይ ኬዝ ናምበርኩም ኣብዛ ኣይደንቲፊኬሽን ናምበር ትብል ዘላ ኣብኣ ፅሓፍዋ። ኣብዛ ኣይደንቲፊኬሽን ናምበር ትብል ዘላ ኣብኣ ፅሕፍዋ። ኣብኣ ምፅሓፍኩም ሰርኔም ብትሕቲኣ እንታይ ትብል ኣላ? ሰርኔም ወይ ፋሚሊ ኔም። ንኣብነት ተወልደ መሓሪ ገብረ ብርሃን እንተኾይኑ ገብረ ብርሃን ኢኻ ትፅሕፍ። እሱ እዩ ፋሚሊ ኔም፣ ስም ኣባሓጎ ማለት እዩ። ስም ኣባሓጎኹም ትፅሕፉ። ድሓር ዴት ኦፍ በርዝ፣ ዝተወለድኩምሉ ዕለት ከዓ ትሕቲ ኣላ። ብልክዕ ጌጋ ደይብሉ ትፅሕፍዎ። ፕሌስ ኦፍ በርት፣ ኣብታ ፕሮሰስ ወይ ኣብታ ኬስ ክትፅሕፉ ከለኹም ኣብዚ ተወሊደ ኢልኩም ዶም ፅሒፍኩም ዘለኹም እታ ዝተወለድኩምላ ዓዲ ትፅሕፉ። ሕጂ ንመብዛሕትኹም ኤርትራ እዩ ክኸውን። ሶ ኣብዚ ኣቲኹም ኤርትራ ትረኽቡዋ። ዋላ እንተ ደኣ ኢትዮጵያ ተወልድኩም ከዓ ኣዲስ ኣበባ፣ ወርኤቨር ኣብ ዝተወለድኩምሉ፣ ከምዚ ጌርኩም ዜርኩም ዜርኩም ኤርትራ ትረኽቡዋ። መብዛሕትኹም ኣብዚ ናተይ ተኸታተልቲ ኤርትራውያን ትግርኛ ተዛረብቲ ስለ ዝኾንኩም ኤርትራ ትብሉ ማለት እዩ። እዚ ኩሉ ኢንፎርሜሽን ምፅሓፍኩም ኮንቲኒዩ ጥራሕ ትብልዋ። ንቐፅል። እዛ ሰማያዊ ትሪኡ ኣለኹም፣ እዛ ሰማያዊ እዛ ኮንቲኒዩ ፅቕጥ ተብልዋ። እሳ ምስ ፀቐጥኩማ ናትኩም ኣፕሊኬሽን ኣበይ ናይ ደረጃ በፂሑ ኣሎ? ንኣብነት ፍላይት ተወፂልኩም ወይ ሜዲካል ተመፂኩም ወይ ዓሸራ ተመፂኩም፣ ባዮሜትሪክ ማለት እዩ። ኣብኡ ሜሴጅ ዝሰዱልካ መልእኽቲ። ምክንያቱ ካብ ዝተዓዘብኩ ኣነ ገለገሊኹም ኢሜይልኩም ትጋገዩ ወይ ዝኾነ ሽግር ምስ ገጠመ እቲ ኢሜይል ይጠፍኣኩም ወይ ምስ ቴሌፎንኩም ድምሰስ ብዙሕ ነገር እዩ ዘጋጥም። ብዝኾነ ይኹን ምክንያት ግን እታ ፋይል ናምበር፣ ኬዝ ናምበር ተላትኩም በዛ መንገዲ ጌርኩም ፕሮሰስኩም ልክዕ እንታይ መፂኩም ኣሎ ክትሪእዎ ትኽእሉ ኢኹም። ንበል ንኣብነት እታ ቸክ ምስ ገበርኩማ፣ ናይ ዓሸራን ሜዲካልን ቸክ ግበር ዝብል ሰይድናልካሲ በዚ መዓልቲ ክብሉካ ክእሉ እዮም። ንኣብነት ወርሒ 11 ኣለና ሎሚ፣ ወርሒ 8 ሰይድናልካ ነርና፣ እስኻ ግን ኢሎም ሰዱልካ፣ ወርሒ 8 ሰይድናልካ ነርና ባዮሜትሪክ እብሉካ፣ ኣብኡ ተንብቦ። እስኻ ግን ኢሜይልካ ቸክ ስለ ዘይገበርካ ሓሊፉካ ኣሎ። ሓሊፉካ ማለት ግን ጉዳይ ፋሕ ኢሉ ማለት ኣይኮነን። ንስኻ ካብ ዝተበጊስካ እንታይ ትገብር? ንዕኦም ናይቶም IRCC ኢሜይል ትሰደሎም። ኣነ እዚ ፋይል ናምበረይ ልክዕ እታ ፋይል ናምበርካ ሽምካ፣ ልክዕ እታ ምስታ ኬዝ ናምበርካ ዝሰዱልካ ንሶም ኢሜይል ንዐን ኮፒ ጌርካ ፔስት ትገብረን፣ ንዐን ደጊምካ ፅሒፍካ ኣነ በዚ መዓልቲ ሜዲካልን ባዮሜትሪክን ተሰዲደኒ፣ ግን ኢሜይለይ ጠፊኣትኒ ስለ ዝነበረት ኣይረኸብክዎን። ስለዚ can you send it again? ክሰድለይ ትኽእሉ ዶ? ምክንያቱ ኣብኡ ሓበሬታ ሰዱልካ እዮም፣ ወረቐት ሰዱልካ እዮም። ናብቲ IOM ድዩ ናብቲ ናይ ዓሸራ ቦታ ወሲድካ ተርእዮም እሞ ንዓ ርእዮም ዝቕበሉኻ። ስለዚ እቲ ምክንያት ካብን ናብን ይፈላለ እዩ። ግን ኢሜይለይ ተደምሳትኒ ስለ ዘይረኣኽዎስ ካልኣይ ግዜ ስደዱለይ። ሓፃር ሓፃር እታ ነጥቢ ጥራይ ፅሒፍኩም ምስ እቲ ኣገዳሲ ከዓ ሽምኩም፣ ሽም ኣቦኹም፣ ሽም ኣቦሓጎ፣ ኬዝ ናምበር። ሽዑ ብታሕቲ ከዓ እንደገና ሽምኩም፣ ሽም ኣቦሓጎ፣ ሽምኩም፣ ሽም ኣቦ፣ ሽም ኣቦሓጎ፣ ዝተወለድኩምሉ ዕለት፣ ወርሒ፣ ዓመተ ምህረት፣ ኬዝ ናምበር ፅሒፍኩም ተሰይድኩምሎም መልሲ ክመፀኩም እዩ ኣብ ሓፂር እዋን። ሽዑ ንስኹም ኦኬ ናተይ ፕሮሰስ ኣብዚ ኣሎ፣ ሽዑ ሜዲካል ዲኹም ክትገብሩ፣ ዓሸራ ዲኹም ክትገብሩ፣ ፍላይት ዲኹም ወፀልኩም ሓቢርኩም ትከታተሉ ማለት እዩ። እዛ ደርኣኹኹም ከመይ ኢልካ ናይ ካናዳ ኣፕሊኬሽን ፕሮሰስ ቸክ ትገብሩ እያ ነይራ። ነዛ ሕቶ ዝሓተትካ I hope ሕቶኻ ተመሊሱልካ ክኸውን። ካልኦት እውን ንካናዳ ትመፁ ዘለኹም ሰናይን ሰላምን መንገዲ ይግበረልኩም። እዚ ወድሓንኩም። ኤሪትራና፣ ኤሪትራና፣ ወላዓትና። ኤሪትራና፣ ኤሪትራየ፣ ኤሪትራና።